ከኤርትራ ወደ ትግራይ በርካታ የጭነት ጦር መሳሪያ ገባ። ከኢትዮጵያ ለመገንጠል የቀረን የግዛት ማስመለስ ብቻ ነው ሲል ህወሓት ገልጿል። ንሕና ብዝብል ያው ዋጣወጡን ትፈልጡ አኹም ናይ ጉባኤ ናይ ገለ ዝብል ክንዋጋ ናይ ድልየ ስለ ዘለና ይኮን ከኢትዮጵያ ለመገንጠል የቀረን የግዛት ማስመለስ ብቻ ነው ሲል ህወሓት ገልጿል። የህወሓት ቃል አቀባይ ድርጅታቸው ለማንኛውም ወታደራዊ ግዳጅ ዝግጅት መሆኑንና ወታደራዊ ኃይሉን በተጠንቀቅ ላይ ይገኛል ሲል በወይን ሚዲያ በኩል ባስተላለፈው መግለጫም ተናግሯል። ትግራይ በፌደራል መንግስቱ ውስጥ ያላት ሚና በተመለከተ ቅሬታቸውን የገለጹ ሲሆን በትግራይና በፌደራል መንግስቱ መካከል ያለው ውጥረት እየጨመረ መምጣቱን ጠቁመው አሁን ያለው ገደብ የሌለው ትዕግስት አይቀጥልም፣ ሁሉን አቀፍ ዝግጅት አድርገናል፣ የህዝብና የጦር ኃይሉ ለሚመጣው ማንኛውም ሁኔታ ዝግጁ እንዲሆንም ጥሪ አቅርቧል። በተጨማሪም ከኢትዮጵያ ለመገንጠል የቀረን የግዛት ማስመለስ ብቻ ነው፣ በኃይል መሬት ለማስመለስ ተዘጋጅተናል፣ ከኢትዮጵያ ጋር ምንም የሚያገናኝ ነገር የለም፣ የህዝቡ ማህበራዊ ስሪትም ተበጥሷል፣ የሚያገናኝ ነገር ቢኖር የፕሪቶሪያ የሰላም ስምምነት ብቻ ነው፣ ስምምነቱ የማይተገበር ከሆነም ግዛታችንን በሰላም የማይመለስ ከሆነ ትግስታችን እያለቀ ነው ሲሉም ተደምጧል። መረጃው የአዩዛ ሀበሻ። ሰራዊት ንሃንጽ ክንዋጋ ናይ ድልየ ስለ ዘለና ይኮን እዚ ዲስኩርና ይኮነ ፕሮፓጋንዳ ይኮነ ኣብ መሬት ዝግለጽ ሓቂ ካፍቶም ኣቅድሚት ኮይኖም ኩሉ ዋጋ ዝኸፈሉ ወረዳታት ከባብታት ሓደ ግጀት ዘጥፍእ ዘውድም ባርኖስ ዝኾነ ጸላእ ተፈጢሩ ዝኸበርኩም ናይ ዘዋን ወረዳን ናይ ጣብያን መማሓደርቲ ዝኸበርኩም ካብ ኩሉ ናይ ሰሓርቲ ወረዳ ጣብያታት ተወኪልኩም ዝመጻኹም ህዝብና ዝኸበርኩም ሰራዊት 16 ክፍለ ሰራዊት ሙሴ እና ናይ አርሚ 16 በብደረጃ ዘለኹም መመራርሓ እንኳዕ ንልደተ ክርስቶስ ብሰላም ኣብጽሕና ብሰላም እንኳዕ ሰላም ተራኸብና ክብል ይደሊ ሎማዓንቲ ህዝብና ንሰራዊትና ዘለዎ ፍቕሪ ናይ ህዝብና መኸታ ናይ ህዝብና እቲ ዝበልሐ ናይ ህዝብና ድሕንነት ንምርግጋጽ ንሕና ብዝብል ያው ዋጣወጡን ትፈልጡ አኹም ናይ ጉባኤ ናይ ገለ ዝብል ንሕና ክንወስድ ኢና። ከምኡ ዝበሃል ነገር የለን። ሕላውን ክንገብሮ ኢና። መጻወት ሳይኮነ ዝውድብ እዚ በዝእቶ በዝውፃእ ዘሎ ብደገ ዝኾነ ይኹን ማንም ኢዱ ከእትወላ ይኽእል እዛ ውድብ እያ ግን 0-0 كلنا تحقاقيزنا أنا كذا زخيل أي ودب ترحكون أي كلنا ከኤርትራ ወደ ትግራይ በርካታ የጭነት ጦር መሳሪያ ገባ። ጦር መሳሪያ የጫኑ ተሽከርካሪዎች ወደ ትግራይ ሲገቡ የሚያሳይ ምስል ወጥቷል። የህወሓት ከፍተኛ አመራር በበኩላቸው ለጦርነቱ ገንዘብ እየሰበሰብን ነው ብለዋል። በትናንትናው ዕለትም ከኤርትራ ተነስቶ መዳረሻውን ትግራይ አዴት ወረዳ አደቀበቅሊ ቀበሌ ደረሰ የህወሓት ጦር መሳሪያ አስገብቷል። የክልሉን በጀትና ከህዝቡ የሚሰበስቡት ገንዘብ ለጦርነት ዝግጅት እያዋሉት ነው። ይህ የፕሪቶሪያውን ስምምነት በግልጽ የሚጥስ ድርጊት ህወሓት አሁንም ከጥፋትና ስህተቱ እንዳልተማረ አመላካች ሆኗል። ይህ በእንዲህ እንዳለ የትግራይ ክልል ጊዜያዊ አስተዳደር ስራ አስፈጻሚ ኮሚቴ ያሉ ደስ ዝብል ዜና ሰላም ክብራት ተኸታተልቲ ገዛ ሰሓቅ እዚ ቪድዮ ላው ኩሉ ክባጻሕ ላይክ ኮሜንት ሼር እናገበርኩም ምሳይ ተኸታተሉኒ ኣብቱ ትማሊ ወይ ከዓ ኣብ ዝሓለፈ ማለት እዩ ብጸለምቲ ከባቢ ተከዘ ሸጊሮም ዝነበሩ የሕዋትና 41 ብናይ ላዕለወት አመራርሓ ትእዛዝ ማለት እዩ ነድሕሪት ክምለሱ ከም ዘለዎም ተሓቢርዎም ኣብዘ ሰዓት ከም ዝተመለሱ ወይ ከዓ ይምለሱ ከም ዘለው እዩ እቲ ዝበጽሐና ሓበሬታ ማለት እዩ። እቲ ምኽንያት ድማ እቲ ዘሎ ጸገም ወይ ከዓ እቲ ናይ ምዕራብ ዘሎ ችግር ማለት እዩ ብምርድዳእ ወይ ከዓ ብምንግጋር ከፈታሕ ክንምኩር ኢና ዝብል መግለጽ እውን ትማሊ ወዲ ወረደ ሕሊፉ ነይሩ ማለት እዩ። ስለዚ ትማሊ ከም ዝበሎ ኦልሬዲ ሰራዊት ከም ዝተመለሰ እዩ ኣብዘ ሰዓት እናተገለጸ ዝርከብ ማለት እዩ። እዚ ብጣዕሚ ደስ ዝብል ዜና እዩ። ምክንያቱ ካብ ኩናት ቀሪኻ ወይ ከዓ ካብ ኩናት ጠጠው ቢልካ እቲ ዘሎ ጸገም ብምንግጋር ዝፍታሕ ተኮይኑ እዚ ደስ ዝብል ሰናይ ዜና ኢና። ኩላትና እዚ ነገር እዚ ክንክንተሎ ይግበአና። ቴንኪዩ ይቀኒየለ ዋሕድ ደግፉ ህወሓት ደግፍና ውድብና ሰራዊት ደግፍና ምስ ህዝብና ሃገረ ትግራይ ክንሃንጽ ኢና ንብለኩም ኣለና።
እጃምና ተሃገር አስተዋጽኦ ዝገበርና የሃፍተ ገነትና ክንወስድና ንብለኩም ኣለና ታደሰ ወረደ እዚ ንሕዘይ ስለፍ ኮይኑ ሲ ክጓሓፍ እዩ ንብለኩም ኣለና ምዕራብ ትግራይ ሲ ታደሰ ወረደ ጠጠው ይተብሎን ጠጠው ብሉ ወይ ዝብ ዘሎ ታደሰ ወረደ ሒዚ ጠጠው ይነብልን ሰራዊት ትግራይ ከይትሰምዕ ትእዛዝ ካብ ታደሰ ኣይንቕበልን ድሕሪ ሒዝና ብምን ተኣምር ሕድሕድ ሰራዊት ትግራይ እዚ ልቢ ግበር ታደሰ ወረደ ኣይእዘካ ግዚያዊ ምሕዳር እዩ ፖለቲካ ትግራይ ኣባላሽይዎ እዩ ሰራዊት ትግራይ ግን ኣብ መትከልካ ኮይንካ ምዕራብ ትግራይ ክንቆፃፀሮ ኣለና ንሕና እንታይ እዩ ድሕሪ ሒዚ ኣንፃር ድሮን ዘይንዓጥቀሉ በጢስና መስመር ናይ ሱዳን ዘይንኸፍተሉ ምስ ኤርትራ ሙሉእ ደቡባትና ተኸፊቱ ኣሎ ንምንታይ ሃገር ዘይንእውጅ ንሕና እንታይ ኮይና ዋይናት ናብኡ ኮ ይትጉዕዘና ሒዚ ግዜ ንውሰድ ቃልስና ሒዚ ንስመር ሰሚርና ንቃለስ أبزي أخم تجارو هذا عينة حسب هذا عينة تنفاس تنفس يكون زبال انتجدد نايز أتات كالات كان دا أتألم كامل وارجنا يكال أكال عدز بهالكو نايز أتتا سكرت أباراتس شمتفا زيرو توليرانسي زبال أمريكا وسد إنجليز وسد بسلطون عدي نايز أتتا تكال مسترح ليف كان مهاب تريزني كحدتي بيراو حدث الزبال كأنت جزيء يوخان فتم سلطينا بزبالون جزيء يوخان مشتر كهلا اعتزارب تغلي ديمقراطي يكون كنت زي سؤال لنا كنت زي تعليم لنا خبز لنا أهل شيء من أسوعها نايت تكال جبناتات مالت زي تفلت أنا جرون شيء من ذات فأخان تخيل كتريزني زبال أبكال عدي أبزل على فردية وسيدة ميقتروها قال عالم بزي بلون يمس فردولك أبزي زلون تأيو تحزل له خندات أفتمخته حزب التجري بحوار مكيت له قال لي يوم تقاومت ودباتون كبري قبهم يفتمخته تسلفهم يوم مسوءات خفيلهم يوم حزوج أم زار وزل له حلافون نيش تيدخوني الرمو نيش تيدخوني قد فوت وهيلو لب من عايز قدف نجر له قال لي يوم ميديا تاتون قبل على سراويتن أما راحون ليتن كأترن انتزمت له انتلو بحق محاز زطفوا سبيه له أخل حلفن ترفن نحق زخونا وحق حتى تزقبر نجر له جند ماسكين تلبمي قد حزون زيك وارد سلامة يزلو تجدده صدقت أكل جن زينك أنا حزب تجراي بهرا وحفتي تدي اف مالت بكل من قدي أبدأ جزلو واشتعد زلو حزبنا كدقفو زلو انكو بحتى ومكلا خالد كال ناس لازقن كنحبحبو كنحجزو كيتأمي كيتأمي كنحلو أزقباء تكال لاي